ዛንታ ኤፍሬም ኣብ ዓለም ብህይወት ከለኻ ክትሪኦ ካብ ትኽእል ዝኸፍእ ሕስረት ስደት እዩ። እቲ ምንታይ፣ ኣዳዕዲዕኻ ዘይትረግጸሉ ምስ ኩሉ ቀረብካ፣ ቀሲንካ ዘይትሓድረሉ ጥራይ ዘይኮነስ፣ ወላ ነታ እንታይነትካ ቀንጢጡ ከምኡ ክትከውን ዝግድድ እዩ። ከምኡ ስለ ዝኾነ እዩ ድማ ወዲ ሰብ ንሞት ምስ ተቓረበ፣ ትንፋስ ምስ ሰኣነ፣ ንስደት ከም መወዳእታ ምርጫ ወሲዱ፣ ንዝፈትዋ ዓዱን ስድራ ቤቱን ገዲፉ ዝስደድ። ኣብ ስደት፣ ኣብ ዝተፈላለየ ኩነታት ብዙሓት ሰባት ትላለ ኢኻ። ምስ ምብዝሖም ድማ ወግዒ ኣርእስትታትካ ብዙሓትን ዝተፈላለዩ ስምዒትን ዘለዎም ይኾኑ። ምስ ዝበዝሑ ደቂ ካልእ ዜጋ፣ ምስ ውሑዳት ኤርትራውያን፣ ብዛዕባ ትምህርቲ፣ ስፖርት፣ ባህሊ፣ ቋንቋ፣ ምዕባለ፣ ያታ፣ ካልእን ከተዕልል ከለኻ፣ ምስ ዝበዝሑ መናእሰያት ኤርትራ ዝለዓላ ክልተ ዝውቱራት ኣርእስቲ ግን ኣለዋ። ንሰን ድማ፣ እታ ቀዳመይቲ ሳዋ ክትኮን ከላ፣ ዝርዝራታ ኣርእስቲ ድማ፣ ብጥሙይ ከብድና ጀርዲን ሓላፊና ኮስኪስና፣ ማይ ኣስቲና፣ ብዘይ ጫማ ኣብ ጎልጎል ሳዋ ልዕሊ 8 ሰዓት ከይዕረፍና ተጓዒዝና። ወዲ በሽር መራሕ ሓይልና ንሳሚ ደሪብዎ፣ እቶ ኣሲሩ ኣብ ጸሓይ ኣውዒልዎ። ኣማሲኡ ብማይ ጀብጂቡ ኣንከራሪልዎ ዝብል ክትሰምዖ እዝንኻ ዝኹርኩሕ ኣሰቃቒ ዕላላት እዩ። እታ ካልኣይቲ ኣርእስቲ ድማ ብዛዕባ ስደት ዝርዝራቱ ድማ ብዓድና ክንድዚ ሰጊሮም፣ ኣብ ስደት ተጨውዮም፣ ኣብ ሊብያ ዝኸፍለሉ ስኢኑ ደሃይ ኣጥፊኡ፣ ዶብ ክትሰግር ክትብል ተረሽና፣ ኣብ ባሕሪ ላምቡዶዛ ተቐዚፎም ዝብል ካብቲ ቀዳማይ ኣርእስቲ ዝኸፍአ ክትሰምዖ ዘደንጹ ኢኻ ትዕልል። እምበኣር፣ ሎማዓንቲ ምስ ሓደ ኤፍሬም ዝበሃል ኤርትራዊ መንእሰይ ዘዕለልክዎ ዕላል፣ ሕጂ እውን ናብ ጽቡቕ ፈላጥየይ ዝተቐየረ እዩ። ፍቓድ ሓቲተ፣ ከም ታሪኽ ከቕርበልኩም ወሲነ ዘለኹ። ኣብዚ ስዒቡ ዝቐርብ ዛንታ፣ ወላ ክንዲ ፍረ ኣድሪ ትኹን ፈጠራ ዘይብሉ፣ ከም ዘለዎ እየ ዘቕርቦ ዘለኹ። ንሱ ድማ ብፍቓድ ናይ ኤፍሬም እዩ። ከም ኩላህና ክንርድኦ ንኽእል ግና፣ ኤፍሬም ዛንትኡ እምበር ምስሉ ናብ ግዳም ከውጽእ ፍቓደኛ ስለ ዘይኮነ፣ ኣብዚኣ ክትርድኡለይ ክሕብር እፈቱ። ኤፍሬም ፍቓደኛ ኣብ ዝኾነሉ ግን፣ ናይ ፍርቂ ሰዓት ዝኣክል ብዛዕባ ጎደና ፍራንክፈርት ዝብል ተመክሮኡ ከዕልለና ክልምኖ እየ። ወይ ድማ ናብዚ መደብ ከምጽኦ ክፍትን እየ። ሕጂ ግን ናብቲ ዕላል ከእትወኩም። ርክብና ምስ ኤፍሬም ኣብ ሓንቲ ካብተን ውሩያት ከተማታት ጀርመን ዝኾነት ፍራንክፈርት እዩ። ፍራንክፈርት ብዕላል ዘይፈልጣ ኤርትራዊ ኣሎ ኢለ ኣይሓስብን። ፍራንክፈርት እንተ ኣቲኻ፣ ብኹሉ እቲ ምንቅስቓስ እንተ ተዓዚብካ፣ ንፍራንክፈርት ዓለም ኣብ ትሕቲ ሃገር ኢኻ ክትብላ ትደፍር። ምኽንያቱ፣ ፍራንክፈርት ልዕሊ 700,000 ህዝቢ ዝነብርዋ ኮይና፣ ኣዝያ ዓባይን ጽብቕትን ከተማ እያ። እዛ ጀርመናዊት ከተማ ክንሳ ጀርመናውያን ክትረኽበላ ዘይትኽእል ከተማ፣ ካብ መላእ ዓለም ዝመጹ ዜጋታት ሓቢሮም ዝነብርዋ ከተማ እያ። ካብ ከተማታት ጀርመን እታ ዝበዝሑ ኤርትራውያን ዝርከብዋ እውን ንሳ ከይኮነት ኣይትተርፍን። ኣብዛ ከተማ ፍሉይ ጽባቐ ኣሎ። እቲ ጽባቐ ድማ እቲ ካብ መላእ ዓለም ዝተኣከበ ዝተፈላለየ ሃይማኖት፣ ዜግነት፣ ዓለት፣ ባህሊ፣ ያታ ዘለዎ ህዝቢ ብሕጊ ተቐይዱ ተኸባቢሩ ክነብር ክትርኢ ከለኻ ኢኻ። እዚ ክትርኢ ከለኻ እታ ገፋሕ ግን ውሑድ ህዝቢ ዘለዋ ሃገርና ብሃይማኖትን ዓለትን ኣውራጃን ጸባብ ዝተቐየረት ዓድና እያ ትረኣየካ። ጠንቂ ኩሉ ዓለታውነት ድማ እቲ ሕጊ ዘንገብግቦ ጨካን ስርዓት ዓድና ምዃኑ ምስ ፈለጥካ፣ ንዕኡ ንምጥፋእ ተተስፊኻ ትቃለስ። ኣብዛ ከተማ ክንደይ ክፉእ ነገር እውን ኣሎ። ክንደይ ብሓሽሽን ዕጸ ፈረስን ተኻኢሎም ኣብ ጎደናታት ዝተደርበዩ መኣዝኖም ዝጠፍኦም ምልምላት መናእሰያት ኣለዉ። ክንደይ ንገንዘብ ክብላ ክብረተን ዝሸጣ ሄዋናት እውን ኣለዋ። ሓፈሻዊ፣ ከተማ ፍራንክፈርት የማናይ ጎንኻ ከተቑረካ ከላ፣ ጸጋማይ ድማ ተማሙቐካ ከተማ እያ። ዕላለይ ድማ በዞም ድሒረይ ዝገለጽክዎም ናይ ዕጸ ፈረስ ወልፈኛታት ነባሪ ጎደና ፍራንክፈርት ዝኾነ ኤርትራዊ ዜጋ ኤፍሬም እዩ። ቀዳም ዕለት 24 ወርሒ 7 2022 እየ ጸጉረይ ንምስትኽኻል ናብዛ ሓበረጃዊ ስምዒት ትፈጥረለይ ከተማ ተበገስኩ። ብሰላም ድማ በጻሕኹ። ኣብቲ መዕርፎ ባቡር ወሪደ ንምዕራብ ገጸይ ኣብ ምውጻይ ሓደ ጸጉሩ ብደገል ዝተዓኹለለ፣ ቀይሕ ሕብሪ ገጹ ብርስሓት ዝተኸወለ፣ ብዘይ ቁልፊ ዝመለሶ ስረኡ ሓፍ እንዳበለ፣ "ሓወይ፣ ናይ ሽጋራ እንተለካ እባ ኣኸይፈና" በለኒ። ሓቂ ዘረባ እቲ ቀደም እምበር፣ ሎሚ ኣብ ፍራንክፈርት ንዝልምነኒ ምትኳብ ገዲፈየ። ምኽንያቱ እቶም ዝልምኑ ንወልፊ ኢሎም ስለ ዝልምኑ፣ እንተተኸቢበሎም ካብቲ ከቢድ ናብራኦም ንኸይወጹ ዝሕግዞም ዘለኹ ኮይኑ እንዳተሰምዐኒ እዩ። ብቋንቋ ኣደይ ምዝራቡን ከማይ መንእሰይ ኤርትራዊ ዜጋ ምዃኑን ግን ረጊጸዮ ክሓልፍ ኣይከኣልኩን። ብፍላይ እታ ሓወይ ትብል ጥዕምቲ ትግርኛዊት ቃል ምጥቃሙ፣ ክንየቲ ትግርኛዊ ቋንቋ ኣብ ልበይ ዝሃብክዋ ቦታ ተንከፈትኒ። "ክንደይ ዘድልየካ?" ክብል ሓተትክዎ። "ደሺ እኽልቲ እያ" በለኒ ደኒኑ ደጋር ርእሱ እንዳጠዋወየ። "ሓሙሽተ ኣላትኒ፣ ኣብዛ ቀረባ ባንክ ኣሎ፣ ኣውጺኤ ክህበካ፣ ምሳይ ክትከይድ የሸግረካ ድዩ?" በልክዎ። ምኽንያቱ ገይርዎ ዝነበረ ጫማ ሻባቶ ኮይኑ፣ ብኹሉ መዳዩ ዝተማናንሀ እዩ ነይሩ። "ኖ፣ ጸገም የለን፣ ኣብዚ ቀረባ ኣላ ባንክ ከርእየካ" ኢሉ ናብታ ዘይፈልጣ ዝነበርኩ ኣብ ቀረባ ትርከብ ባንክ ወሰደኒ። ገንዘብ ኣውጺኤ ተመለስክዎ። ቅድሚ ምሃበይ ግና ገለ ክብሎ ነይርኒ። ዝነበርናሉ ቦታ ነቲ ክብሎ ዝደለኹ ዝድርኽ ስለ ዘይነበረ ገለ ጥበብ ክፈጥር ፈተንኩ። ኣይሓመቕኩን ድማ። ብሓወይ እምበር ስምና ጌና ኣይተላለናን ነይርና። ዝያዳ ሌላና ንምዕማቑ ድማ፣ "መን ኢኻ እሞ ስምካ?" ክብል ሓተትክዎ። "ኤፍሬም" በለኒ። "ሃብቶም ይበሃል" ብምባል፣ "እንታይ መሲልካ ኤፋር? እዛ 10ኻ እንካ፣ ግና ምሳይ ክትቆርስ ደልየ፣ ከነዕልል። ደሓር እውን ክዳን ክገዝእ ደልየስ ከተማርጸኒ" በልክዎ። "ጠዋሊ፣ ንዓይ ደኣ ቤላ ንዓኻ ከይነኽስረካ እምበር ሃብቶማ" በለኒ። "ኖ፣ ጸገም የለን" ኢለ ናብ ሓደ እንዳ ቻይና ሬስቶራንት ከድና። ጽቡቕ መግቢ በሊዕና። ኤፍሬም ከምቲ ዝተጸበኽዎ ኣይበልዐን። ጥዕም ኣቢሉ እዩ ገዲፍዎ። "ብላዕባ" እንተበልክዎ፣ "ካላስ፣ ጸጊበ" በለኒ። ዝነበረኒ ግዜ ነዊሕ ስለ ዘይነበረ፣ ከልዕሎ ዝደፋፍኣኒ ዝነበረ ሕቶ ኣልዓልክዎ። "ኤፋር፣ ኣበይ ትነብር? ማለተይስ፣ ኣበይ እዩ ገዛኻ?" ክብል ሓተትክዎ። "ከተማ ፍራንክፈርት ኩሉ ገዛይ እዩ" ክብል ሓጺር መልሲ መለሰለይ። "ከመይ ማለት?" ኢለ ደጊመ ሕቶ ኣቕረብኩሉ። "ገዛ የብለይን፣ ጎደናታት ፍራንክፈርት እዮም ዓራተይን ገዛይን" በለኒ። ከየጣለልካ ምዝራብ ስለ ዘይደፈርክዎ እምበር፣ ኣከዳድናኡን ኣቃውማኡን ኤፍሬም ገዛ ከም ዘይብሉ ህያው ምስክር ኮይኑ እዩ ይነግረኒ ነይሩ እዩ። "እንታይ ትብል? ክንደይ ዲኻ ጌርካ ኣብ ጀርመን?" በልክዎ። "ሕጂ ደኣ ደሺ ዓመት ገይረ ኣለኹ።" "ስለምንታይ ደኣ ክሳብ ሕጂ ገዛ ኣይሓዝካን ኣብዚ ኩነታት ዘለኻ?" ክብል እንዳተሰከፍኩ ሓተትክዎ። "እቲ ታሪኽ ነዊሕን መሪርን እዩ። ስለዝስ እዛ ኣርእስቲ ኔው ንበላ ሃብተይ ዓርከይ" በለኒ። "በጃኻ ኤፋር ኣዕልለኒ። ኣነ ብዛዕባኻ ኩሉ ክፈልጥ ደልየ ኣለኹ። ሽግርካ እንተነጊርካኒ ድማ ዓቕመይ ዘፍቅዶ ክሕግዘካ እየ" ምስ በልክዎ፣ "ንዓኻ ከይትጸልኦ እምበር፣ ኣነ ደኣ ዝሰምዓኒ ስኢነ እምበር፣ ሽግራተይ ክሰምዓኒ ዝኽእል ሰብ ኣብ ምድላይ እንድየ ነይረ። ኣምላኽ ከኣ ጸሎተይ ሰሚዑ ንዓኻ ሰዲድለይ ይመስለኒ" ብምባል ነዊሕ ኣስተንፊሱ ዝም በለ። "ጸገም የብሉን ኤፋር፣ ኣዕልለኒ ጥራይ። ሃብተይጋ፣ ህይወተይ ቅድሚ ሓደ ዓመት ከምዚ ትሪኦ ዘለኻ ኣይነበረትን። ብስፖርት ዝተሃንጸ ጭዋዳ፣ በዓል ለማች ጸጉሪ፣ ጽሩይ ኣከዳድና። ሓፈሻውስ ኣብ ክንዲ ነይርኒ ኣለኒ እዩ ደኣ ጽቡቕ እምበር ነብሰይ ጽቡቕ እዩ ነይሩ። ብኻልእ መዳይ እውን እኹል ሰዓታት ሰሪሐ ልዕሊ ሰበይ እኳ እንተዘይበልኩ ማዕረ ሰበይ እየ ዝኣቱ ነይረ። ግና ከምዚ ዋዛ ኢሉ ዝኣተኽዎ ኣጋጣሚ ናብዚ ዘለኽዎ ኩነታት ኣውዲቕኒ። እዚ ሕጂ እትሪኦ ዘለኻ ወጃብ ኣከዳድናይ ደጋል ጸጉረይን ከም ዘይነበረን። ቀንዲ ከምዚ ክኸውን ዝገበረኒ ትፈልጦ ዲኻ ኣይትፈልጦን እንድዒ ካዚኖ ዝበሃል ብማሽን ትጻወቶ ጣልዓ ኣሎ። ካዚኖ ክበሃል ይሰምዕ እምበር ተጻዊተ ኣይፈልጥን። ከመይ ድዩ? በልክዎ። ዘይምፍላጥ ይሕሸካ። ከምዚ ከማኻ ኣነ እውን ቅድሚ ሓደ ዓመት ይኾን ኣይፈልጦን ነይረ። ሓደ መዓልቲ ኣብ ገዛ ኣሸልቺኒ ናብ ሓደ እንዳ ባር ከይደ ሻሂ እናሰተኹ እየ ጀሚረዮ። ኣብቲ ጀመርኩላ በኹሪ ጸወታይ 10 ቅርሺ ገይረ ፈቲነ 775 ኢሮ በሊዐ። ክንድኡ ገንዘብ ካብ ሓንቲ ግዜ ምስ በላዕኹ ብጣዕሚ ገሪምኒ። ነተን ንመዓልቲ 8 ሰዓት እንዳሰራሕኹ ኣብ ወርሒ ዘምጸን ዝነበርኩ 1900 ዶላር ወርሓዊ መሃያይ ከቃልለን ኣይደንጎኹን። ዳርጋ ስራሕ እንዳብኮርኩ ናብቲ ገዛ ክመላለስ ኣዋርሕ ኮይኑ። ኣብኡ ክሳብ ለይቲ ይጻወት ስለ ዝነበርኩ፣ ንግሆ ተንሲኤ ስራሕ ክኸይድ ክኸብደኒ ጀሚሩ። ወላ እኳ ብተደጋጋሚ ብዙሕ ገንዘብ ይበልዕ ይንበር እምበር፣ ወላ ናይ ምሳሐይ ከይኣጉደልኩ ኣብኣ እየ ዘጥፍአን ነይረ። ኣብቲ ዝበልዓሉ ግዜ ካልእ ክውስኽ ክንዲ ዝበላዕኹ ይብላዕ ኣየሐጉሰንን ነይሩ። ኣብቲ ዝብልዓሉ ግዜ ድማ ብጣዕሚ ይባሳጮ ነይረ። ኣብ መወዳእታኡ ኣብ ህይወተይ ገይረዮ ዘይፈልጥ ሽጋራ ከትክኽ ጀሚረ። ብዝሒ ብኩራተይ ዝረኣዩ ስራሕ ናይ ደንጎይን ሰጒጎምኒ። ዝነብረሉ ዝነበርኩ ገዛ እውን ካብቲ መንግስቲ ዘፍቅዶ ንላዕሊ ይኸፍለሉ ስለ ዝነበርኩ፣ ስራሕ ምስ ተሰጎግኩ ክኸፍሎ ኣይከኣልኩን። ኣይደንጎየን ኣካራየይ እውን ገዛይ ግደፈለይ ኢልኒ። ኣብ ውሽጢ 4 ወርሒ ዘይኣክል ገዛይ፣ ስራሐይ፣ ገንዘበይ፣ ሞራለይ ከይኣኽለኒ ወልፊ ሽጋራ እውን ሒዙኒ። ካብ ገዛ ምስ ተሰጎግኩ ናብ ሓደ ካምፕ ተመሊሰ። ንልዕሊ 6 ዓመት ርሒቐሉ ዝነበርኩ ህይወት ካምፕ ደጊመ ተመሊሰዮ። ህይወት ካምፕ ግን ከም ቀደሙ ኣይጸንሐንን። ከመይ ማለት? ድሕሪ ነዊሕ ጽንታ ኣብቲ ዕላል ህላውነተይ ንምርግጋጽ ግደይ ሓወስኩ። ካምፕ ቀደም ጥዑም ነይሩ እዩ። ምኽንያቱ ሽዑ ምሳይ ብባሕሪ ዝመጹ ብዙሓት ኤርትራውያን ነይሮም። ሕጂ ግን ኩሎም ገሊኦም ሓዳሮም ገይሮም፣ ገሊኦም ትምህርቶም ወዲኦም፣ ገሊኦም ጽቡቕ ስራሕ ሒዞም፣ እቲ ካምፕ ኩሎም ገዲፎም እዮም። ብዘይካ ኸማይ ብቁማርን ብሓሸሽን መስተን ዝተሰነፉ ጥዑይ ዝበሃል ሰብ ኣብቲ ካምፕ ኣይረኸብኩን። ኣብቲ ካምፕ ሓንቲ ገዛ ኣርባዕተ ሰባት ኢና ንድቅሰላ። እሞ ድማ ኩሉ ዝተፈላለየ ናይ ኣእምሮ ናይ ወልፍን ጸገም ዘለዎ። ክሽነ ሽቓቕ ልዕሊ 12 ሰባት ንጥቀመሉ። ርስሓቱን ገለኡን ብጣዕሚ ከጽልአካ። ከምዚ ብምዃኑ ነቲ ገዛ ብጣዕሚ ጸሊአዮ። ካብ ኣብቲ ገዛ ምውዓል ደገ ምውዓል መሪጸ። ደቂ ገዛይ ክልተ ሞሮኮ እዮም ነይሮም። ውልፋት ናይ ሓሸሽ ስለ ዝነበሩ ኣብቲ ገዛ መጺአ ድቃስ ኣብይኒ ምስ ረኣዩ፣ "እዚ ቤላ ከደቅሰካ" ኢሎም ምስኦም ሓሸሽ ከስሕቡኒ ጀሚሮም። ኣብቲ ፈለማ እኳ ሓቂ ሓይሽ ጽቡቕ የደቅሰኒ ነይሩ። ድሓር ግን ክውለፍ ጀሚረ። ኣብ ዝስእነሉ ክጭነቕ ጀሚረ። ከይገዝእ ድማ ገንዘብ ካበይ ይምጻእ? $400 ንወርሒ እየን ዝመጻኒ። ንሰን ድማ ኣብታ ቀዳመይቲ መዓልቲ ናይታ ትጅምር ወርሒ እየ ዝውድአን። ኣብ ዝሰኣንኩሉ ኣብዚ ጎደና መጺአ ለሚነ ክስሕብ ጀሚረ። እቲ ካምፕ ጸሊአዮ። ካብ ዘይከይድ ሕጂ ሓሙሻይ መዓልቲ ገይረ ኣለኹ። እምበር ኣብ ካምፕስ መደቀሲ ኣለካ ማለት እዩ? ክብል ሓተትክዎ። እወ፣ ግን ከምቲ ዝበልኩኻ እዩ። ኣርባዕተ ሰባት ኢና ኣብ ሓንቲ ገዛ ንድቅስ። እሞ ድማ ብቋንቋ ኣይንረዳዳእን። ኩላህና ግዙኣት ናይ ወልፊ ምዃን ከጽልኣካ መዓት እዩ ብምባል ኤፍሬም ነዊሕ ኣስተንፈሰ። ብጣዕሚ ዘሕዝን እዩ። ደሃይ ስድራኸ፣ መቕርብ፣ ዘመድ፣ ፈለጥቲ ገለ ኣለዉኻ ዶ ኣብዚ ፍራንክፈርት? ክብል ሓተትክዎ። ስድራ ካብታ ሰራም መዓልቲ ቁማር ዝጀመርኩላ ረኺበዮም ኣይፈልጥን። ምስ ኩሎም መቕርበይ እውን ካብ ሽዑ ምርካብ ኣቋሪጸ እየ። ኣምላኽ ይመስገን ስድራይ ካባይ ዝጽበዩ ኣይኮኑን። ግን ብኣይ ይሻቐሉ ከም ዘለዉ ይስምዓኒ። ብፍላይ ሓሽሽ ክወስድ ከለኹ ዝያዳ ይረኣዩኒ። ሕጂ ፌስቡክ የብለይን፣ ቴሌፎን የብለይን፣ ክረኽቦም ኣይክእልን። ዝኾነ ካብ መተዓብይተይ ፈለጥተይ እውን ዝረኽቦ ሰብ የብለይን በለኒ። እሞ ኤፋር ሓወይ፣ ኣነ ካብዚ 50 ኪሎ ሜትር እየ ዝነብር። እንታይ ክሕግዘካ ኣብዚ ሕጂ ሰዓት? ክብል ሓተትክዎ። እንድዒ በቃ ሃብቴጋ ሓወይ፣ ኣይፈልጥን፣ ግን በጃኻ እዚ ኩሉ ጸገም ዓሊለካ ካብዚ ዘለኽዎ ዝወጽኣሉ መገዲ ገለ ነገር ፍጠር። ልዕለኻ ኣሚነ ዘዕለልክዎ የለን። ልዕለኻ ጽን ኢሉ ዝሰምዓኒ እውን የለን። ልዕለኻ ክሕግዘኒ ዝኽእል ድማ የለን። ስለዚስ በጃኻ ክብል ከብደይ ሓቦጭቦጭ ብዘብል ቃና ለመነኒ። ኣነ እውን ገለስ ክሕግዞ ደለኹ። እሞ ናብቲ ካምፕ እሞ ንኺድ፣ ምስቶም ኣለይትኻ ክዘራረብ በልክዎ። ሕራይ ክብል መለሰለይ። ሰንበት ናይ ዝነበረ ጸወታ ኩዕሶይ ፕሮግራም ሰሪዘ ናብቲ ካምፕ ብሓንሳብ ከድና። ምስ ሓንቲ ኣብ ፒሮ ካብ ትሰርሕ ኣላይቶም ኩሉ ሽግራት ኤፍሬም ኣዕሊልና። ነዊሕ ድሕሪ ምዝታይ ኣብ መወዳእታኡ ኣብዚ ካምፕ ኮይኑ ኤፍሬም ብውሑድ ናይ በይኑ መደቀሲ ክትረኽበሉ ከም ትኽእል ነገረትኒ። እታ ኣብኡ ዝጸንሓትና ሰበይቲ ካብ ትጽቢተይ ወጻኢ ብጣዕሚ እያ ተሓባቢራትና። መጽረይ ሂባ ናይ ፍርናሽ ኣንሶላ ሂባትና። ነቲ ገዛ ኣይደንጎናን ኣጽረናያ። ኣብቲ ሓደ ገዛኡ ዝነበረ ክዳውንቱ ናይ ኤፍሬም ኣምጺእና ኣብ ላውንድሪ ኣእቲና ሓጺብና ብውሑድ እታ ሓዳስ መደቀሲቱ ቀዳም ምሸት ኣብ ቦስቶ ጌርናያ። ኣብኣ ብሓንሳብ ሓዲርና። ንጽባሒቱ ሰንበት መጽረዪ ናይቲ ካምፕ ተጠቂምና ነቲ ክሽነ እውን ኣብ ፖስቶ ጌርናዮ። ኣማሲኡ ኣብ ናይ ኤፍሬም ሓድሽ መደቀሲ ረሚኖ ካርታ ደርፊ ዓድና እንዳሰማዕና ኣምሲና። ሰንበት እንዳ ቀምቃሚ ዕጹው ስለ ዝነበረ ጸጉረይ ክቕምቀም ኣይከኣልኩን። ናይ ሶኒ ስርሐ ቀጺዐ ሰንበት እውን ኣብ ናይ ኤፍሬም ሓድሽ ገዛ ንኻልኣይ ግዜ ምስ ኤፍሬም ሓደርኩ። ንጽባሒቱ ሶኒ ጸጉረይ ቀምቂመ፣ ኤፍሬም እውን ብደጋር ራስታ ዝተቐየረ ጸጉሩ ቆሪጹ ሰብ መሲሉ። ኣብ መወዳእታኡ ንኤፍሬም ሲም ካርድ፣ ሓንቲ ናይ 25 ዶላር ኖክያ ሞባይል፣ 75 ቅርሺ ሂበ፣ ክሳብ ፍርቂ ኣንቢበ ጌና ዘይወዳእኽዎ ሓድሽ ህይወት ትብል መጽሓፍ ከም ቢዚ መግበሪ እንተኾነቶ ብምባል እውን ገዲፈሉ። ቁጽሪ ቴሌፎን ሂበዮ። ሶኒ ምሸት ዓደይ ተመለስኩ። ኤፍሬም ሶኒ ክፋነዎ ከለኹ ዘርኣየኒ ናይ ምስጋና ገጽ፣ ሓጎስ፣ ደስታ ግን ንዘለኣለም ካብ ኣእምሮይ ዝሃስስ ኣይኮነን። ዓደይ ምስ ተመለስኩ እውን ብቴሌፎን ካብ ምዕላል ዓዲ ኣይወዓልናን። ኤፍሬም ኣብ ዝደወልኩሉ ካብ መጽሓፍ ሓድሽ ህይወት ዝረኸቦ ጥቕሲ እንዳውጸ ከዕልለኒ ጀመረ። ካልኦት ከም ፍቕሪ፣ ስደት፣ ባህሊ፣ ህዝቢ፣ ሃገር ዝብሉ ኣርእስትታት እውን ክንድህስሶም ጀመርና። ኣብዚ ሕጂ ሰዓት ኤፍሬም ካብ ወልፊ ናጻ ኮይኑ፣ ስድርኡ እውን ኣብ ትምህርቲ ከም ዝሓገየ ገይሩ ኣብ ጽቡቕ ኩነታት ኣሎ። ኤፍሬም ንፉዕ ኣንባቢ ኣይኮነን። ኣብዚ ሕጂ ሰዓት ግን ግዜኡ ኣብ ምንባብ ከሕልፎ ይፍትን ኣሎ። ስራሕ ግን ጌና ኣብ ምድላይ እዩ ዘሎ። ብዘይካ ሶኒን ዓርብን ጥራይ ዝሰርሓለን እንዳ ጽሬት ቦታ ገዲፍካ። እዚ ዛንታ ድሕሪ ኣርባዕተ ወርሒ ብዘይ ምስሉ ከውጽኦ ከም ሓሳብ ኣበጊሱ ክጽሕፎ፣ ናብ ህዝቢ ከቕርቦ ከም ሓሳብ ዘምጸለይ እውን ንሱ ባዕሉ ኤፍሬም እዩ። ጽቡቕ ገይሩ ተረዲእዎ ፍቓደኛ ኣብ ዝኾነሉ ግዜ፣ ነዊሕ ዘይኮነ ከምቲ ቀዲመ ዝሓበርክዎ ናይ 30 ደቂቕ ዘይበዝሕ ህይወት ጎደና ፍራንክፈርት ካብ ተመክሮኡን ከካፍለኩም ኣብዚ ቻነል ከይገደድኩ ከምጽኦ ክፍትን እየ። ብዝተረፈ ግን ዛንታ ኤፍሬም ነዚ ዝመስል ነይሩ። ሰናይ ቅንያት።